ንዝሓለፉ ሓሙሽተ መድረኻት ክካየድ ዝቐነየ ዙር ሩንወይ ሰንበት 1 መስከረም ብሓሙሻይ መድረኹ መዛዘሚ ረኺቡ። ኣብዛ መድረኽ ድማ ተቐዳደምቲ 202.7 ኪሎ ሜተር ዝርሕቐት ውድድር ንምክያድ እዩ መደብ ወፂኡሎ። ንዝሓለፉ ኣርባዕተ መድረኻት ናይ መድረኽ ዓወት ዘመዝገቡ ተቐዳደምቲ ምስ ንዕዘብ፣ ንቐዳመይቲ መድረኽ ኢጣልያዊ ጆናታን ሚላን፣ ንኻልኣይቲ መድረኽ ቤልጁማዊ ኣሌክስ ሴጋርት፣ ንሳልሰይቲ መድረኽ ጆናታን ሚላን፣ ንራብዐይቲ መድረኽ ድማ ቤልጁማዊ ያስፐር ፊሊፕሰን ተዓዊቶምለን እዮም ናብ መዛዘሚት መድረኽ ኣቕኒዖም። ኣብዛ መድረኽ ኣብ ዓወታት ቤልጁማዊ ኣባል ኣልፔሲን ያስፐር ፊሊፕሰን ልዑል ተራ ዝፃወት ሆላንዳዊ ቀላሲ ማቲው ቫንደርፖል ኣብዛ መድረኽ ኣይተረኽበን። ዘይምህላው ቫንደርፖል ንዝተረፉ ናይ ሽኳ ተቐዳደምቲ ኣርባሒ ክኸውን እንከሎ ንፊሊፕሰን ግን መርድእ እዩ። ናይ መወዳእታ ናይ መድረኽ ዓወት ማቲው ቫንደርፖል ቅድሚ 147 መዓልትታት ኣብ ፓሪስ ሩቤክስ ዝተዓወተ እያ። ኣብ ታሪኽ ዙር ሩንወይ እቲ ዝበዝሐ ግዜ ዝተዓወተሉ ቤልጁማዊ ቲም ዊለንስ እዩ። እዚ ተቐዳዳማይ ንዙር ሩንወይ ንሰለስተ ግዜ ተዓዊቱሉ። ኖርዌጃዊ ኤድቫልድ ባሶን ሃገንን ስጳኛዊ ሆሴ ኢቫን ጉተሬዝን ድማ ብክልተ ዓወታት ይኽተልዎ። ኣብዚ ናይ ሎሚ ዓመት ዙር ሩንወይ ቲም ዊለንስ ካብ መራሒ ዘሎ ኣሌክስ ሴጋርት ብ16 ካልኢታት ድሒሩ ራብዓይ ተርታ ሒዙ ናብ መዛዘሚት መድረኽ ኣቕኒዑ። ኣብዚ ውድድር ተጸሚዶም ዘለዉ ዴንማርካዊ ሚኬል ሆኖር፣ ቤልጁማዊ ያስፐር ስቲቨንን ኢጣልያዊ ማቴዮ ትሬንቲንን ኣቐዲሞም 1 መስከረም ኣብ ውድድር ተጸሚዶም ኣብ ዝወዓሉ ኣብ በበይኑ ውድድራት ናይ መድረኽ ዓወት ኣመዝጊቦም ዝፈልጡ ተቐዳደምቲ እዮም። ናብዛ ሓምሸይቲ መድረኽ ኣሌክስ ሴጋርት መራሕ ናይዚ ውድድር ኣፍልጦ እትህብ ብጫ ማልያ፣ ያስፐር ፊሊፕሰን ቀጠልያ ናይ ነጥቢ ማልያ፣ ኣሜሪካዊ ማግናስ ሼፊልድ ድማ ብቐንዲ ዋንነት ኣሌክስ ሴጋርት ዝኾነ ጻዕዳ ማልያ ብሉጽ መንእሰይ ለቢሶም ኣብ መበገሲ ህንጻ ተረኺቦም ኣለዉ። ኣብዛ መድረኽ ስሎቫኪያዊ ኣባል ባሕሬን ዱሳን ራጆቪች፣ ፈረንሳዊ ኣባል AG2R ቤኖት ኮንሶፍሮይን ኣብ ቦታ ውድድር ኣይተረኽቡን። ኣብ ታሪኽ ዙር ሩንወይ እቲ ኣብ ዝበዝሑ መድረኻት ናይዚ ውድድር ዝተሳተፈ ኣባል ኣስታና ካዛኪስታናዊ ዲሚትሪ ጉሩዲዘቭ እዩ። እዚ ተቐዳዳማይ ብ10 መድረኻት ተሳተፎ ዙር ሩንወይ ኣብ ቅድሚት ዝርከብ ተቐዳዳማይ እዩ። ዛጊት 21 ተቐዳደምቲ ብዝተፈላለዩ ምኽንያታት ካብዚ ውድድር ኣንሳሒቦም ኣለዉ። ዝተረፉ 140 ተቐዳደምቲ ኣብዚ ውድድር ተሪፎም። ነዛ መድረኽ ሆላንዳዊ ማቲ ቫንደርፖል ክዕወተላ ተገሚቱ እኳ እንተነበረ፣ ኣብዛ መድረኽ ብዘይምስታፉ ግን እቲ ግምት ናብ ቤልጁማዊ ቲም ዌለንስ እዩ ዛዝዩ። ንቲም ዌለንስ ስዒቦም ድማ ፈረንሳዊ ክሪስቶፈር ላፖርተ፣ ቤልጁማውያን ኣርናውድ ዲላይ፣ ያስፐር ፊሊፕሰንን ኢጣልያዊ ጆናታን ሚላን፣ ኣሜሪካዊ ማግናስ ሼፊልድ፣ ኢጣልያዊ ኣልቤርቶ ቤቲዮል፣ ስሎቬንያዊ ማቴጅ ሙሁሪክን ቤልጁማዊ ያስፐር ስቲቨንን ዕዉታት ናይዛ መድረኽ ክኾኑ ዝተሓጽዩ ተቐዳደምቲ እዮም። ኤርትራዊ ቢንያም ግርማይ ኣብ ናይ ጋንታ ስራሕ ተጸሚዱ ብምህላዉ፣ መርበብ ሓበሬታ ፕሮ ሳይክሊንግ ስታትስ ኣብ ዝርዝር ሕጹያት ዕዉታት ናይዛ መድረኽ ኣየስፈረቶን። ኣብ 8 ኪሎ ሜተር ሸውዓተ ተቐዳደምቲ ንዓባይ ጉጅለ ስካቶ ገይሮምላ እኳ እንተነበሩ፣ ነዊሕ ከይተጓዕዙ ኣብ 10 ኪሎ ሜተር ብዓባይ ጉጅለ ተጎቢጦም። ኣብ 17 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ኖርዌጃዊ ቶቢያስ ፎስ ቀዳማይ ኣትዩ 10 ነጥቢ ወሲዱ። ኣየርላንዳዊ ሪያን ሙለንን ጀርመናዊ ሚካ ሄሚንግን ኣሰሩ ስዒቦም 8ን 6 ነጥቢ ወሲዶም። ኣብ 19 ኪሎ ሜተር ፈረንሳውያን ኣርናውድ ዲማሪን ክሌመንት ዴቭን ኣጥቂዖም። ንዓባይ ጉጅለ ናይ 11 ካልኢታት ናይ ግዜ ጋግ ኣንጺፎምላ። እዞም ክልተ ተቐዳደምቲ ኣብ 23 ኪሎ ሜተር ኣብ ኢድ ዓባይ ጉጅለ ኣትዮም። ኣብ 27 ኪሎ ሜተር ንኣውስትራልያዊ ሳም ዌልስፎርድ፣ ቼክ ሪፓብሊካዊ ቶማስ ኮፔክ፣ ብሪጣንያዊ ጃክ ሮትኪን ግሬይ፣ ቤልጁማውያን ድራይስ ዴ ቦንድ፣ ኣሮን ቫን ፓውከን፣ ዋርድ ቫን ሆፍን ኢጣልያዊ ኣንድራ ፓስካሎንን ዝሓዘት ጉጅለ ተፈጢራ። ኣብ 34 ኪሎ ሜተር እዛ ጉጅለ ንዓባይ ጉጅለ ናይ 20 ካልኢታት ናይ ግዜ ጋግ ኣንጺፋትላ። ኣብ 62 ኪሎ ሜተር ክለባት ኢኒዮስን ኢንተርማርሽን መሪሕነት ዓባይ ጉጅለ ተረኪበን። ኣብ 70 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ 2 ደቂቕን 15 ካልኢትን በሪኹ። ኣብዛ መድረኽ ሆላንዳዊ ኣባል ጃይኮ ኣልኡላ ያን ማስ መበል 499 ውድድሩ የካይድ ኣሎ። ኣብ 93 ኪሎ ሜተር ኣባል ኢንተርማርሼ ኤርትራዊ ቢንያም ግርማይን ኣባል ሊደር ትሬክ ኩዊን ሲሞንስን ወዲቖም። ቢንያም ካብ ዝወደቆ ተላዒሉ ናብ ውድድር ተመሊሱ። ቢንያም ካብ ወርሒ መጋቢት 2022 ክሳብ እዛ መድረኽ እዚኣ ንመበል 12 ግዜኡ ኣብ ግዜ ውድድር ወዲቑ ኣሎ። ኣብ 101 ኪሎ ሜተር ቀዳመይቲ ጉጅለ ንዓባይ ጉጅለ ናይ 2 ደቂቕን 3 ካልኢትን ናይ ግዜ ጋግ ኣንጺፋትላ። ዓባይ ጉጅለ ናህራ ብምዝያድ ካብ ቀዳመይቲ ጉጅለ ንዝተረፉ ተቐዳደምቲ እናኣኻኸበት ንቕድሚት ክትግስግስ ጀሚራ። ኣብ 156 ኪሎ ሜተር ቁጽሪ ኣባላት ቀዳመይቲ ጉጅለ ናብ ሸሞንተ ኣብ ዝወረደሉ፣ እታ ጉጅለ ንዓባይ ጉጅለ ናይ ደቂቕን 13 ካልኢትን ናይ ግዜ ጋግ ኣንጺፋትላ። ጸወታ ንኽዛዘም 30 ኪሎ ሜተር ምስ ተረፎ ንሃገንስ፣ ትረንቲን፣ ራች፣ ሃለር፣ ኮፐኪ፣ ቫን ሞርን ዲቦንድን ዝሓዘት ቀዳመይቲ ጉጅለ ምስ ዓባይ ጉጅለ ዝነበራ ናይ ግዜ ጋግ ናብ 37 ካልኢታት ወሪዱ። ጸወታ ንኽዛዘም 26 ኪሎ ሜተር ምስ ተረፎ ቀዳመይቲ ጉጅለ ብዓባይ ጉጅለ ተዋሒጣ። ኣብዚ ህሞት ቤልጅማዊ ቲም ዌለንስ ከጥቅዕ እንከሎ ወዲ ሃገሩ ኣርናው ዲላይ ተኸቲልዎ። ኣባል ሎቶ ኣሌክስ ሴጋርት መሪሕነቱ ካብ ስግኣት ቲም ዌለንስ ንምድሓን ንመሪሕነት ዓባይ ጉጅለ ባዕሉ ሒዝዎ። ጸወታ ንኽዛዘም 18 ኪሎ ሜተር ምስ ተረፎ ዌለንስን ዲላይን ንዓባይ ጉጅለ ናይ 14 ካልኢታት ጋግ ኣንጺፎምላ። ኖርወጃዊ ስትራንድ ሃገን ጸኒሑ ንቐዳመይቲ ጉጅለ ተወሲኽዋ። ጸወታ ንኽዛዘም 15 ኪሎ ሜተር ምስ ተረፎ ቁጽሪ ቀዳመይቲ ጉጅለ ናብ ሽዱሽተ ዓሪጉ። ቲም ዌለንስ፣ ስትራንድ ሃገንስ፣ ኣርናው ዲላይ፣ ማቴጅ ሞሆሪክ፣ ስታን ዴ ውሉፍ፣ ሪክ ፕሉሜርስ ድማ ኣብዛ ጉጅለ ተሓቒፎም ዝነበሩ ተቐዳደምቲ እዮም። ጸወታ ንኽዛዘም 11 ኪሎ ሜተር ምስ ተረፎ ፈረንሳዊ ቫለንቲን ማድዋስ ንቐዳመይቲ ጉጅለ ተሓዊስዋ። ጸወታ ንኽዛዘም 6 ኪሎ ሜተር ምስ ተረፎ ቤልጅማውያን ቲም ዌለንስን ኣርናው ዲላይን ካብ ቀዳመይቲ ጉጅለ ሃዲሞም። ጸወታ ንኽዛዘም 5 ኪሎ ሜተር ምስ ተረፎ ቢንያም ግርማይ ካብ ዓባይ ጉጅለ ተሪፉ። ኣርናው ዲላይ ቀዲሙ ንዝጀመሮ ቅጽበታዊ ውድድር ንቲም ዌለንስ ስዒሩ ንውድድሩ ብ4 ሰዓትን 30 ደቂቕን 56 ካልኢትን ብምዝዛም ዕዉት ሓምሻይ መድረኽ ዙር ረነዊ ኮይኑ። ቤልጅማዊ ቲም ዌለንስ ብ5 ካልኢት ድሒሩ ካልኣይ፣ ፈረንሳዊ ቫለንቲን ማድዋስ ድማ ብ17 ካልኢታት ድሒሩ ሳልሳይ ተርታ ሒዙ። ቢንያም ግርማይ ካብ ዕዉት ኣርናው ዲላይ ብ2 ደቂቕን 23 ካልኢትን ድሒሩ መበል ኣርብዓ ተርታ ሒዙ ውድድሩ ዛዚሙ። ኣርናው ዲላይ በዚ ዓወት ተሓጊዙ መበል 26 ናይ ፕሮፌሽናል ዓወቱ ጸንቢሉ። ብዘይካዚ ዲላይ መበል 16 ቤልጅማዊ ኣብ ረነዊ ቱር ናይ መድረኽ ዓወት ክጎናጸፍ ዝኸኣለ ተቐዳዳማይ ኮይኑ። ናብዛ መድረኽ ካብ መራሒ ሴጋርት ብ16 ካልኢታት ድሒሩ ራብዓይ ተርታ ሒዙ ዝኣተወ ቤልጅማዊ ኣባል UAE ቲም ዌለንስ ኣብ መወዳእታ መሊቑ ብዝኸሰቦ ግዜ ንዙር ረነዊ ብዝቐልጠፈ ግዜ ማለት ብ16 ሰዓትን 3 ደቂቕን 28 ካልኢትን ብምዝዛም ንራብዓይ ግዜኡ ንዙር ረነዊ ተዓዊትሉ። ዌለንስ ናይ ገዛእ ርእሱ ናይ ሰለስተ ዓወታት ክብረ ወሰን ሰይሩ ናብ ኣርባዕተ ኣበሪኽዎ። ናብዛ ውድድር መሪሑ ዝኣተወ ኣሌክስ ሴጋርት ብ40 ካልኢታት ድሒሩ ካልኣይ፣ ኖርዌጃዊ ኣባል ቲም ቪዝማ ስትራንድ ፐርሃገን ድማ ብ42 ካልኢታት ድሒሩ ሳልሳይ ተርታ ሒዙ። ቢንያም ግርማይ ብ4 ደቂቕን 29 ካልኢትን ድሒሩ መበል 38 ተርታ ሒዙ ውድድሩ ዛዚሙ። ቀጻሊ ውድድር ቢንያም ግርማይ 13 መስከረም ኣብ ካናዳ ዝካየድ ናይ ክላሲክ ውድድር ግራንድ ፕሪክስ ኩቤክ እዩ ክኸውን። ብነጥቢ ያስፐር ፊሊፕሰን ብ80 ነጥቢ ቀዳማይ ኮይኑ ተዓዊቱ። ኣርናው ዲላይ ብ62 ነጥቢ ካልኣይ፣ ፈረንሳዊ ክሪስቶፈር ላፖርተ ብ49 ነጥቢ ሳልሳይ ተርታ ሒዙ። መሪሕነት ናይዚ ውድድር ዝተመንጠለ ሴጋርት ብሉጽ መንእሰይ ዙር ረነዊ ኮይኑ ተዓዊቱ። ኖርዌጃዊ ስትራንድ ፐርሃገንስን ፈረንሳዊ ኤዲ ሊን ድማ ካልኣይን ሳልሳይን ኮይኖም ኣብ ፖድየም ደይቦም። ብጋንታ ቲም ቪዝማ ቀዳመይቲ ኮይና ተዓዊታ። ኢንተርማርሺ 10ይ ተርታ ሒዛ ውድድራ ዛዚማ። ሶኒ 2 መስከረም ናብ ካልኣይ ናይ ዕረፍቲ መዓልቱ ዘቕንዕ ቮልታ ስጳኛ ሰንበት ባሕቲ መስከረም መበል 15 መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 143 ኪሎ ሜተር ዝርሕቀታ ኣብ በራኽ ዓቐብ እትዛዘም መድረኽ እዮም ኣካይዶም። ነዛ መድረኽ ስጳኛዊ ኣባል ኢኪፖ ኬርን ፌርማ ፓብሎ ካስትሪሎ ንውድድሩ ብ3 ሰዓትን 45 ደቂቕን 51 ካልኢትን ብምዝዛም ዕዉት መበል 15 መድረኽ ቮልታ ስጳኛ ኮይኑ። ሩስያዊ ኣባል ሬድ ቡል ቦራ ኣሌክሳንደር ቭላሶቭ ብ12 ካልኢታት ድሒሩ ካልኣይ፣ ፈረንሳዊ ኣባል UAE ፓቨል ሲቪኮቭ ድማ ብ31 ካልኢታት ድሒሩ ሳልሳይ ተርታ ሒዙ ሕንጻጽ ረጊጹ። ኣውስትራልያዊ ቤን ኦኮነር ኣብ ልዕሊ ፕሪሞዝ ሮግሊች ኣንጺፍዎ ዝነበረ ናይ ግዜ ፍልልይ ካብ ግዜ ናብ ግዜ እናጎደለ ብምምጽኡ፣ ኣብዛ መድረኽ ኣብ ናይ ውህሉል ሰዓትን ዝነበሮም ናይ ግዜ ፍልልይ ናብ 43 ካልኢታት ቀኒሱ። ኦኮነር ምስ ስጳኛዊ ኤንሪክ ማስ ዝነበሮ ፍልልይ ድማ ናብ 2 ደቂቕን 23 ካልኢትን ወሪዱ ኣሎ። ብነጥቢ ዎንት ቫን ኣርት ብ293 ነጥቢ ቀዳማይ ኮይኑ ይመርሕ ኣሎ። ኣውስትራልያዊ ካድየን ግሮቭስ 182 ነጥቢ ይኽተሎ። ኮሎምቢያዊ ሃሮልድ ታጀዳ ብ95 ነጥቢ ሳልሳይ ተርታ ሒዙ። ቤልጁማዊ ዎንት ቫን ኣርት ብ46 ነጥቢ መሪሕነት ኣንበሳ ዓቐብ ቮልታ ስጳኛ ዓቂቡ ወጺኡ። ኣውስትራልያዊ ጄይ ቫይን ብተመሳሳሊ 46 ነጥቢ ይስዕቦ። ስጳኛዊ ፓብሎ ካስትሪሎ ብ37 ነጥቢ ሳልሳይ ተርታ ሒዙ ኣሎ። ጀርመናዊ ፍሎሪያን ሊፖቪትዝ መሪሕነት ብሉጽ መንእሰይ ቮልታ ስጳኛ ተረኪቡ። ስጳኛዊ ካርሎስ ሮድሪገዝን ዴንማርካዊ ማቲያስ ኬልሞንሰን ካልኣይን ሳልሳይን ተርታ ሒዞም ይስዕብዎ። ቮልታ ስጳኛ ሶኒ 2 መስከረም ኣብ ዕረፍቲ ውዒሉ ሰሉስ 3 መስከረም መበል 16 መድረኹ ክምለስ እዩ። ብዓርከ ዝኸበርኩም ተኸታተልቲ ሲኔማ ስመር ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።